ክቡራት ኣሕዋተይ፣ ኮሮና ቫይረስ ኣዝዩ ቅልጡፍን ሓደገኛን ዝኾነ ናይ ምልባዕ ዓቕሚ ዘለዎ ቫይረስ ምዃኑ ከም ንፈልጦ፣ ኣብ ውሽጢ ካልኢታት ንገብሮ ጥንቃቐ ዝጎደሎ ንጥፈታት ፍትዋትናን ስድራናን ኣኽሲሩ ናይ ዘለኣለም ጣዕሳ እዩ ዘውርሰና እሞ፣ ሓደራ ኣሕዋተይ፣ ብሚኒስትሪ ጥዕና ዝወጽእ መምርሕታት እናተኸታተልና ኩሉ ንገብሮ ንጥፈታት ሓላፍነት ዝመልኦ ይኹን። ምኽንያቱ ህይወት ንፈትዎም ሰባት ሰኣን ጥንቃቐና ምስ ዝሓልፍ ኣብ ጣዕሳ ኢና ንነብር። ሰላም ኣሕዋተይ፣ ንተሓላለ። ዘለና ናይ ፖለቲካ ፍልልያት ኣጽቢብና፣ ካብዚ ኣንጸላልዩና ዘሎ እዋናዊ ማዕበል ኢድን ጓንትን ኮይንና፣ በብዘለና ዓቕሚ ንድሕነት ሃገርናን ህዝብናን ብሓድነት ደው ንብለሉ እዋን እዩ እሞ፣ ካብዚ ንዓለምና ኣንጸላልይዋ ዘሎ ናይ ሓደጋ ድነ ህዝብናን ሃገርናን ንምድሓን ሳቮያ ንበል። ኩላትና ኣብ ማሕበራዊ መራኸቢታት ንጡፍ ተራን ተፈላጥነትን ዘለና ኣባላት ሕብረተሰብና፣ ኣብዚ እዋን እዚ ክንዮት ረብሓና ንድሕነት ህዝብን ሃገርን ዘገልግል እዋናዊ መደባትን ሓበሬታትን ብምድላው መሪሕ ተራ ክንጻወት ሓላፍነታዊ ግዴታና እዩ። ዕላማና ድማ ከም ሓላፍነት ማንም ዜጋ ብኹለንትንኡ ብቑዕ ዝኾነ ማሕበረሰብ ንምርኣይ ከይተሓለልካ ምስራሕ። ዙላ ኔትወርክ ካብ ቀቢላዊ፣ ሃይማኖታዊ፣ ፖለቲካዊ ሻርነት ናጻ ዝኾነ መድረኽ ምፍጣር እዩ።